كلهم تغدت تلتي كما يعيكم تحديكم حدي بتصنع بحيرات نعلمو ودعائنا زي تجرنا لنا هاي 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 لقب متن حدي خاء بتبلعينا حجي كيف تقرأ المعين؟
ኪዳነ ምህረት ማርያም አለ ማርያም አለ ማርያም ያለ ከዚ ፒዛና በስላትናና ባባ ሀውሳ እዩ ኩም በዓል ሰፈና ለላየሞ ንገዳ ባባ ወልድ ማሰት ቅዱስ አዛምላክ አመን አብተማይ ነው ባባና ካይከተስ ምክታፊ ፈካከም ሰፈና ኩም ነምሪኩ ናለትን ጀላና ሎሚ ሀበና ናህና ዝበጦም ሎምከም ተሐነው ናህና ካብ ኩም ሰፈና አብተናይቶና ከመይ መንግስት ምሓይ